ክብራትን ክብራንን ከመይ ትኾኑ ሎሚ 19 ሰነ ሽምዓ ብሪህና ሰማዕታትና ንዝክረሉ ዕለት እዩ ትከታተለና ክትሉ ተስፋ ንገብር ሓንቲ ግጥሚ ናይ ገጣሚት ሩማና ብርሃኑ ከም ብበልኩም ኣንቲ ሕያወይት ትብል ግጥሚ ከም ዘይወለድኪ ዘይፈረኺ ኣየ መርዓኺ ኣየ ደርዓኺ ኣይተበረኺ ሞሳ ኣይደለኺ ማይ ሓፂብኪ መባእ ዝወፈኺ ያንተደ ስምዒትኪ ዝቐለስኪ ብመስዋዕቱ ኣይሓርቀምኪ ኣይነባዕኺ ብፈገግታ ዛንትኡ ዝፀወኺ ኣይምበልኩ ኾናነስ ስጋ ለበስ ነብሲ ብፀጢቕኺ ኣብ ዕላማኺ ዘይትጣዓሲ ዝብል ትሕዝቶ ኣለዋ ናይ ገጣሚት ሩማና ብርሃኑ ሓፍቱ ንድምፃዊ ስዒድ ብርሃኑ ምዃነ ሩማና ብርሃኑ ብኻልእ ግጥምታታ እውን ትፍለጥ እያ ሰማዕታትና ወትሩ ኣብ ልብና ብዝብል ኣርእስቲ ኢና ናይ ሎሚ ትሕዝቶ ቀሪብናያ ዘለና ትከታተሉና ክትህልውን
እዚ ትሕዝቶ እዚ ድማ ካልኦት ሰባት ክሪእዎ ሼር ክትገብርዎን ንምሕፀነኩም ንሕና ኤርትራውያን ዝኸፈልናዮ መስዋእቲ ከቢድ እዩ ክንዲ ክብደቱ ድማ ዋጋ ሂብና ነቲ ርዝነቱ ንፅምብሎ ወትሩ ንሕድሪ ሰማዕታትና እሙናትን ጽኑዓትን ኮይንና ክንርከብ ድማ ሕድሪ ናይ ሰማዕታትና እዩ ስለዚ ከም ሕድሮም ቃሎም ኣኽቢርና ንስለ ህዝብናን ንስለ ልኡላዊት ኤርትራን ወትሩ ምስ ተሰለፍና ኢና ትከታተሉና እንተሊኹም ድምፂ ናይዚ ከፊትናዮ ዘለና ደርፊ ናይ ኣኽሊሉ ፎቶ ተፈኖ ከመይ ይስማዕ ከም ዘሎ ክትፅሕፉልና ክንፅበየኩም ኢና Answer Kelino I listen to Samajigna Saina Ando Samadamka Refiboyo Asli عسرا سنة سماعتاتنا بخبرن ذكرلو رزيل معلتيو زسكمونا حدرن زاتنا يا مبتع عند جيمنا قال ان حدسلو علت سلازغونا دما زيادة رزنتيو السخو سلازغونا يدما عمت متى بزقباء بتحنا ينزلنا درجان قمقمو سوو عدر رخيبو تنسيو تزحت الناس انتهي مخونا نيرو ملسنا
يأداونا ناب ننحدنا موت أوتنا دوس نجيجانا حلفنا متسكمنا نايحلنا حتوي كبرانن إزمة دبزي بمخنيات 19 سنة شمعوا اللينا سماعتاتنا نذكر له زلنا مشتيو سماعتاتنا كسلوا النبل اللي مشت سماعتاتنا وترو نقالهم كنحلو كنبر مخوانا بزعلة إذا خلنا نرقاقت قلو من دلي سماعتاتنا وترو قبل بنا ذكروا ساسفها حدا غابتهم أقام كوينو من هذا اللو سوات كبرانن لومي بزح نبلو يبلنان نحاتير دقايق سماعتاتنا خنذكر شمعة بمولع قالنا خنحدث مبالينا بغدها مسمر اتينا زلنا سلازي اب زلنا يو سماعتاتنا نذكر اب زلنا يون سماعتاتنا صنوعات امونات تقبلتهم مخنا نمسكر سماعتاتنا وترو اب لبنا بمبال قالنا نحدث كبرانن صباح النخبرو 10 سنة ننبار زخروم نبار حولتي كنسرحلهم كم قالوم نتاز خبروان زفكروان إيرترا ومناتن صنعاتن كوينا وفيات تقبلت حدروم مخنا أن رقاقج قلو علت بزخونا من قد خنبعلو بزقات آمزي ملغتنا نمحلالف سماتاتنا وترو أبلبنا
هاجر برازيل زخري حزب ኤርትራን ሰማዕታቱ ዘለዎ ፍቕሪ ዝገልጸሉ ዕለት ሎሚ 19 ሰነ ብናይ ሽምዓ ሰልፊ ከምኡውን ጽባሕ 10 ሰነ ብምትካል ኣግራብ ስድራ ስዋኣት ብምብጻሕ ከምኡውን ኣኣብ ቤት ውዝኽሪ ብምግባር እዩ ኣኣብ ዘለናዮ ቦታ ጽኑዓት ወረስቲ ሕድሪ ሰማዕታት ኤርትራ ምዃንና ነመስክር ስድራ ቤታት ኤርትራ ሕሉበን ንጹፈን ስለ ኤርትራ ዝወፍያ ስድራታትን ነፍስ ወከፍ ስድራ ኤርትራ ዋጋ ዘይከፈለ የብልናን ስለዚ ነታ ዘምጽዋ ሃገር ነቲ ዘረጋገጽዎ ናጽነት ነቲ ጽባሕ ኤርትራ ክትኮኖ ዘለዋ ኩነት ንምህናጽ ንምምዕባል ንምዕቃብ ውፍያትን እሙናትን ተቐበልቲ ሕድሪ ምዃንና ብቓልናን ግብርናን ነረጋግጽ በዚ ዕለት እዚ ምስለ ኤርትራ ንዝተወፈየ ዋጋ ክብሪ እናሃብና ንዝመጽእ ኩሉ ሽግራት ስለ ኤርትራ ደው ክንብል ምዃንና እንረጋግጸሉ ዕላት ንግበሮ ሰማዕታትና ወትሩ ኣብ ልብና ክብራትን ክብራንን ናይ ሎሚ ትሕዝቶና ኣብዚ ክንዛዝሚና ሓፂር ናይ ሽምዓ ናይ ዝኽሪ መደብ ነይሩ ስድራ ቤታት ኤርትራ ካብ ሓደ ውላደን ከይተረፈ መቕሊ ዝኸፈላ ክሳብ 6-7 ንስለ ኤርትራ ዋጋ ዝኸፈላ ስድራ ቤታት እየን ኩለና ኤርትራውያን ድማ ኣኣብ ዘለናዮ ንስለ ኤርትራ ንዝተኸፍለ ዋጋ ክብሪ እናሃብና ነቲ ክብርትን ንዓቀብና ኤርትራ ዘለዓለማዊት ክብርትን ሕፍርትን ሃገር ኮይና ክትቅጽል ኩሉ ዝከኣለና እንገብረሉ ኩነት ክንፈጥር በአካል بقلبت بحسب بصحف أم معكنات زينة بموفر إجامنا كنبركت حدرا سماعتاتنا يمو أبزلنا يو كم زين حمقنا تأمامنا نلومي أدالين يزنبرنا نزخر سماعتات زتدالوه تحستو احتر بيلنا أبزي كنزازمينا كلاتنا أبجزانا خوينا سماعتاتنا نذكر كنهلو بمحساب
ሰማዕታትና ወትሩ ኣብ ልብና ብዝብል ቴማ ዘዳለናዮ ንእሽቶ ናይ ሓፂር ናይ ሰማዕታት ናይ ዝኽሪ ናይ ሽምዓ ምውላዕ ኣጋጣሚ ኣብዚ ክንዛዝም ኢና ኣብ ዝቕፅል መደብ ብኻልእ ትሕዝቶታት ክንመፀኩም ኢና ክቡራትን ክቡራንን ሰማዕታትና ወትሩ ኣብ ልብና ኩልኻ ኤርትራዊ ንስለታ ፍቕርቲ ኤርትራ ንዝተኸፍለ ክቡር ዋጋ መስዋእቲ ቃል ሰማዕት ዓቂብካ ምስለ ህዝብኻ ጽምኢ ህዝብኻ ንምርዋይ ጾር ህዝብኻ ንምስካም ኣብ ሃገርካ ክመጽእ ንዝደልዮ ራህዋ ዕቤት ጽባቐ ክብሪ ንምሕላውን ንምዕቃብን ንምፍጣርን ዘዝከኣለካ ክትገብር ሓደራ ንብል ኤርትራ በቶም ዘለዓለማዊ ዝኽሪ ዝግብኦም ጀጋኑና ተፈጢራ እሞ ዘለዓለማዊት ኮይና ንኽትነብር ድማ ደቃ ተቐባቢሎም ውርሽኦም ዘውሕስላ ሃገር ክትከውን እጃምና ነበርክት ሰማዕታትና ወትሩ ኣብ ልብና ነመስግን ስለምክትታልኩም ኣሲና ነመስግን ሰላም ትኩስ ያዘላ ይጎዩለው የቀዳደሙላ حولت لبي أمادهم كا في كويو عسوي